ሓደ ሰባት ምስ ኣፍቃሪቶም ሓዳር ክምስርት ከሎም ዝበዝሕ ግና ምስ ካልኦም ዝምርኣው ኣፍቃሪትካ ጸኒሓ እንተ ተመሪኻያ ክጅመር ከለውን መጻኢኹም ስለስተረአኩም ብዙሕ ኩለ ዘሎ ጉዳይ ስለዘይኮነ ኣብኡ ክንዛረብ ኣይኮንናን። የግዳስ ምስትኣ ጸኒሕኩም ምስታ ሓንቲ እንተ ተመሪኹም ብከመይ መንገዲ እታ ዝተመርኣኹም ሰብ ምስ ኣፍቃሪትኩም ነበር ወይ ምስታ ብጊዜ ምሳኹም ዝጸንሐት ክትፍለ ተኽእል ኢልኩም ተሓስቡ። ኣብ እርክነት ወይ ከዓ ሲንግል ዘለኹም ከ እታ ኣፍቃሪትኩም ንሳ ናይ መጻኢ ኣደደቅኹም ኢልኩም ተሓስቡ ዶ? ብኸመይ ከ ከተረጋግጹ ትኽእሉ? ኣብ ሓንጎልኩም ብዙሕ ነገር ከም ዝመላለሰ ይጠራጠርኒ። እቲ ምንታይሲ ኣገዳሲ ንሕይወት መቐይሮ ነጥቢ ጥንቃቐን ኣቓልቦ ዘለ ጉዳይ ስለ ዝኾነ የግዳስ ሓዳር ካብ ላዕሊ ክዕድለካ ከሎ ልዕልማንም ዘቐስን እኳ እንተኾነ ኮይኑ ግና ኣብ ሕይወት ዝተፈላለየ ክስተት ስለ ዘጋጥም ገለ ንእሽተ ነገር ከም መበራበር ሓንጎል ወስ ክብል ክፍትን በህሉ ምዕንታ ንመግለፂ ክትጠመኒ ፍልሊ ንጊዜያውን ንምርኣት ሓስበካ ጓል እንዳበልኩ ክጥቀሜ ብዝጥዕመኩም መንገዲ ነታ ምሳኹም ዘላዳ ዋላ ነትጥምትዋ ገለ መምዘኒ እንተኾነኩም ርኢኹም ተርጉምዎ። ቅድሚኡ ግና ሰላምታ ይረስዓኹም ክቡራት ተኸታተልቲ እዛ ቻነል ኣብ ዘለኹም ሰላምኩም ይብዛሕ እንዳበልኩም ቅድሚ ናብ ናይ ሎሚ ኣንቲ መደብና ምኻርና ሳብስክራይብ ዘይገበርኩም ሳብስክራይብ ክትገብሩ በዛ አጋጣሚ እንዳዘኻኸርኩ ናብዚ ናይ ሎሚ ኣንቲ ኣርእስቲ ክሰግር ንጊዜያዊ ተሓስበካ ጓል ንስድራኻ ይኹን የዕርኽትኻ ፈለጥኻ ንስኻ ይኹን ንሳ ክትረኽቦም ኣይደልን እያ። ኩሉ በዓላ ክትጠቕልልያ ትደሊ። ንመርኣ ተሓስበካ ጓል ግና ንስድራኻ ይኹን የዕርኽትኻ ክትፈልጦም ትደሊ። በቲ ሓደ ወገንካ ምስኦም ጥቡቕ ርክብ ክህልወካ ትፅዕር። እቲ ምንታይሲ ብዘይብኦም ንስኻ ኣብ ከምዚ ዘለኻ ደረጃ ክትበጽሕ ከምዘይ ትኽእል ስለ ትፈልጥ እታ ንጊዜኡ ተሓስበካ ጓል ኣተሓስባዊ ሻቕሎታ ዘበለ ጽፍሬ ነዊሁ ቁርጾ ዶ ከይተስራሕኩ ከለኹ ውይ ጊዜ ከይዱኒ ቅርብ ዓይነ ሸፋሸፍቲ ዓይንተይ ዘይተመዓራረ ገለመለ እንዳበለት ብዛኣ ነፍሳ ብሓፈሻ ብዛኣ ደጋዊ ጽባቐ ወይ ፊዚካል ቢቲ ኣዝያ ትግደሰብ እያ። ንመርኣ ተሓስበካ ጓል ግና ጽፍራ ተሰሪሑ ኣይተሰርሐ ብዙሕ ትሽገር ትጭናቕ ኣይኮነትን። በንጻሩ ግና ኣብ ውሽጣዊ ጠባያት ባህሪ ዝያዳ ተተኩር። እቲ ምንታይሲ ሓቀኛ ጽባቐ ውሽጣዊ ከም ዝኾነ ኣጸቢቓ ስለ ትፈልጥ ንጊዜ ተሓስበካ ጓል ብዛኣ ናታ ውልቃዊ ነገራት ወይ ራእየ ጥራሕ ተሓስብ። ዝኾነ መደብ ክተውፅእ ከለዉ ንኣኻ ኣብ ግምት ዘእተዋ ኣይኮነን። ንመርኣ ተሓስበካ ጓል ግና ብዛኣ ስራሕ ወይ ትምህርቲ ይኹን ዝኾነ ነገር ናትካ እንኮላይ ናታ ሓዊሳ ትግደስ። ዕላማ ከም ዘለካ ኩሉ ግዜ ትፈልጥን ኣብቲ ዕላማኻ ምሳኻ ትሳተፍን ንቐጻሊ ዕቤት ምሳኻ ትሰርሕ ትቃለስ ናታ ሓዊስካ ማለት እዩ። መርኣውን ሓደ ካብቲ ቀዳማይ ትስዕሮ መደባታ እዩ። ንጊዜ ተሓስበካ ጓል ብቁጠባ ይኹን ካልእ ዝሕግዛ ሰበያ ትደሊ። ማለት ዝኾነ ነገር ንስኻ ክትቅርቦ ኣለካ ኢላ ተኣምን። ንኣብነት ብቕልል ዝበለ ኣብ ሓደ ቤት ምግቢ ተመገቡ ኩሉ ግዜ ሕሳብ ክመጽእ ከሎ ንኣኻያ ትጥምት። ንሱ ጥራሕ ዘይኮኑን ዝኾነ ነገር ምስ ትገብረልካ ወይ ትሕበካ ኣምሳኡ ማልስ ወይ ጻማያ ትጽበ። እታ ንመርኣ ተሓስበካ ጓል ግና ክልተ ርእሲ ካብ ሓደ ይበልጽ ኢላ ስለ ተኣምን ኣብ ነፍሲ ወከፍ ነገር እጃማ ክተበክታ ትደሊ። ከተሕብ ከሎን ዋላ ሓደ ነገር ኣይትጽበን እያ። ጊዜ ተሓስበካ ጓል ኩሉ ነገር ከም ትፈልጥ እያ ተኣምን። እታ ንመርኣ ተሓስበካ ግና ዝኾነ ሓድሽ ነገር ከተምሓርን
ሃንጎላ ኩሉ ግዜ ክፉት ንምምሕያሽ ዝኸውን ቦታ ኣሎ እያ ትኣምን። ንግዜ ተሓስበካ ጓል ሕቡእ ወይ ከዓ ዓሚቕ ውልቃዊ ምስጢር ክትነግረካ ትፈርሕ። እታ ንመርኣ ተሓስበካ ጓል ግና ዋላው ንኣኻ ከም ዘኽስራ እንዳፈለጠት ከቢድ ዝበሃል ምስጢር ክትነግረካ ድሕረ ይትብልኛ። ስለተኣምናካ ኩሉ ነገራ ከተካፍለካ እያ ትደሊ። እቲ ምንታይሲ ሓቂ ናብቲ ትደሊ ቦታ የብፅሕ ኢላ ስለተኣምን ትፈልጥ። ንግዜ ተሓስበካ ጓል ብዛኣ መርኣ ይኹን ቆልኡት ዋላ ሓደ ምንቃሕ ይኹን ተምሳጥ የብላን። ዋላ ከም ሰብ መጠን ሓደ መዓልቲ ቆልዓ ይኹን ሓዳር ክሕልዋ ዝኾነ ባህጊ ይኹን ሓሳብ ኣይተንፀባርቕ ወይ ኣይረአያን እዩ። እታ ንመርኣ ተሓስበካ ጓል ግና ምሳኻ ሓዳር ክትምስርትን ቆልኡት ካባኻ ክትወል ወትሩ ከም ዝተሓንጤትን ኣርእስቲ ክለዓል ከሎ ከም ዝተሓጎሰት እያ። ንግዜ ተሓስበካ ጓል ንኣብነት ሓደ መዓልቲ እኳ ብጌጋ መግቢ ክትሰርሓልካ ኢላ ከማይ ተሓስብን እያ። ምናልባት በዓልኻ ጣዊካ እንተዘይኮይኑ እታ ንመርኣ ተሓስበካ ጓል ግና መግብኻ ንምስራሕ ትሕንጠ ጥራሕ ዘይኮነሲ ጥዕና ዘሎ ምቁር መግቢ ከማን ትመርፀልካ ተዳልወልካ። በዚ መንገድኻ ብከብድኻ ኣትያ ኣብ ልብኻ ተኣልብ። ሓቂ እንዴ? ንግዜ ተሓስበካ ጓል ክሳብ መዓስ ምስኣ ከም ትጸንሕ ብኸመይ ከም ተጽንሓካ ትሽገር ወይ ተሓስባ። እታ ንመርኣ ተሓስበካ ጓል ግና በንጻሩ ዋላ ሓደ ኣይተሓስበን ኣይትጭነቕን። እቲ ምንታይሲ ንስኻውን ምስኣ ከም ትነብር ወይ መጻኢኻ ከም ሰኣልካዮ ኣጸቢቓ ስለ ትፈልጥ። በቲ ሓደ ከዓ ብስል ዝበለት ስለ ዝኾነት ንሓደ ሰብ ብሓይሊ ገዲድካ ምሳኻ ክተጽንሖ ካብ ዘይትኽእል ስለ ትፈልጥን ነፍሲ ወከፍ መዓልቲ ክልቴኹም ናይ ውሳነ ምርጫ ከም ዘለኩም ደጋጊማ ስለ ትዝክር። ንግዜያዊ ተሓስበካ ጓል ዘይቋረጽ ኣቓልቦ ካባኻ ትደሊ። እታ ንመርኣ ተሓስበካ ግና ነጸብራቕ ናትካ ስለ ዝኾነት ዘለይካ ፍቕሪ ኣክብሮት ደገፍ ሃሌት ብምሃብ ትሕጎስን ሂባ ትቕበል ጓል እያ። ንግዜ ተሓስበካ ጓል ምስ ኣፍቃር ነበር እንዳወዳደረት ክትቅየረካ ዘይንስኻ ትኸውን ሞኽታ ብለካ። እታ ንመርኣ ተሓስበካ ግና ከም ዘለኻዮ እንታይነትካ ብዘይገድስ ትቕበለካ ጥራሕ ዘይኮነሲ ፈጺማ ምስ ካልእ ሰብ ኣይተወዳደረካን እያ። እቲ ምንታይሲ ንስኻ ዝበለጽካን ንስኻ ምዃንካ ኣጸቢቓ ስለ ትፈልጥ። እታ ንግዜያዊ ተሓስበካ ጓል ኣብ ነፍሲ ወከፍ መዓልቲ ክተዛነ ወይ ክትሕጉሰ ወይ ከዓ ኩሉ ግዜ ተሓጒሳ ንክትረአ ሞኽ ኢኻ ትብል። ምስታ ንመርኣ ተሓስበካ ጓል ግና ዋላ ኣብ ስቕታኹም ሓጎስ ኣለዎ። ኣፍኩም ስቕ እንተበለ ውሽጥኹም ብመንፈስ ስለ ዝራኸብ ቃል ከይወፃኹም ፈሽኽ ትብሉ። ንኣ ክተዛኒ ሞኽ ትብለሉ ምኽንያት የብልካን። መንፈስካ ይኩን ኩሉ ነገርካ ምስኣ ምስ ትሕሉ ዝተረጋግአን ነገራት ፍኩስ እዮም ዝብሉኻ። ሎማዓንቲ ሂዜ ዝመጻኹ ነዚ መስል ነይሩ። እዚ ሓፈሻዊ ስእሊ እዚ ማለት ኩሉ ማለት ስለዚ ኮነ ብሓፈሻ ኩሉ ኣብዚ ዩቲዩብ ዝዘርጋሕ ናይ ዝኾነ ሰብ እቲ ሰብ ሓፈሻዊ ርድኢት እዩ ዝህበካ እምበር ጠቕላላ ኣብቲ ሰብ ዝተዛረበ ክትምርኮሱ የብልኩምን። ገለ ሓሳብ ወሲድኩም ምስቲ ናትኩም ርእሲ ኣመዛዚንኩም ዝኾነ ውሳነ ክትውስኑ ከለኹም ኣብ ግምት እንዳኣተኹም ክትከድለኩም እምበር ሰባት ስለ ዝተዛረቡ ጥራሕ ዝተባህለ ሰሚዕኹም ኣብ ዘይኮን ንኸይትወድቁ በዛ ኣጋጣሚ እንዳተላበኹ ናትኩም ሓሳብ ወይ ከዓ ዝተገንዘብኩሞ ፍልይ ነገር እንዳሕራሉ ከዓ ኣብቲ ናይ ታሕቲ ናይ ኮመንት ቦታ ክትጽሕፉ በዛ ኣጋጣሚውን እንዳዘኻኸርኩ እቶም ሳብስክራይብ ዘይገበርኩም ሳብስክራይብ ግበሩ፣ እቶም ላይክ ዘይገበርኩም ከዓ ላይክ ሃቡ። ነዚ ቪድዮ ብዝተረፈ ብካልእ ትሕዝቶ ክሳብ ንራኸብ ኣብ ዘለኹሞ ሰላም ቅሳዕነ ጥዕና ፍቕሪ ኣወት ኣሳልጦ ይምኒልኩም። ሰናይ